ربح هاجرن هزبن محلاو مرخب تحفاش بتغرد كسر حي قبا كبلو معاز الطبابات دياب قون دانيال كبرت تزاريبهم إثيوبيا كتماتاتا زمناوت نبقبار ز تفرال فتات كوريدر لمعات الناس سالت أتكم تركب تقليصهم كاب زينوتاي أب عراق أب جلبا بستتصمد بومبا أب لعلي كلت ندادي صعانا مراخب متقعتي كم استفتصم كوبانياتات ودو فليتهم سلام طعنا بالله زخوركم تملكتنا كما يتمسيو لقى ساعات حدا خوين لو كم تلمود ما زينا حزنا مصينا لنا زيناتات ندامرحكم ساهم صنح انا ابراهيم فسام فلما بحصر زيناتات قداماي منستر ابي احمد مس غجللوخم ناب جوتي بمتاو اب زواوي غدايات ديبوم زتمكيادوم تحبيرهم كابزي بتوساخي توم قداماي منستر نعود السراح ناب يونايتد عرب اميريتس متاوم تملخيتلهم ربح هاجرن هزبن محلاو مرخب تحفاش بتخرت كسرحا يقبا كبلو أما خاري محوراو قديات قداماي منستر معاذ طبابات دياقون دانيال كبرت تزاريبهم مرخب تحفاش أبا بيهراو ربح هاجر زلوهم قده زد هابا مدرخ زته إنا تقايد يركب معاذ طبابات دياقون دانيال كبرت أبتوان كمزوالوهم أبا كيد هنسات هاجر مرخب تحفاش لعول قده اللون حزباوي متأممان مفتار حزباو كبرتات نمعباي حقراو بلتقنا نمرقاز بتخرة الناس راه يركب كبلوون تزاريبهم أب كيد هنسات حقر ناتبز قوزلو عاوتات مورات دك آنستيو لعولا بركتو اللوون كبلام منيستر دك آنستيون محوراو قدياتن إرغوغي تسفاي تزاريبن علم لخ معالت دقانستيو اب يونيفرسيتي جمع دمصي دقانستيو نمعرنتن بلصقنان بزبل مري حساب تخبيرهم تن منستر ابتوان كم زبلو اب فلطات استمسرته مسرح هنصت هاجر قدم هورات دقانستيو زلعله مخانين غليصن زلوام ابز حلفوان عدتات بزي زخونه يكون تمرتي معرنت دقانستيو اب مدنفع عبي قده كم زنبرن بمزخخار مهورات دقانستيو لومي زقاطمن بدهوتات نمفتاح حلفنتن كواصا كم زغبا اتحساسيبن مللي مننت فايدا نوصيتاونت سرعت مكلخالن مرمرا غبنن استواصو እናበርከተ ከም ዝኾነ ኮሚሽነር ጀነራል ኮሚሽን ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ገሊጾም አበ ዙሪያ መለለይ መንነት ፋይዳ ንአመራርሓን አባላትን ፖሊስ ፌደራልን ክልላትን መድረኽ መጨበጥ ገንዛበ ይዋሃብ ከም ዘሎ ተሓቢሮም ኮሚሽነር ጀነራል ደመላሽ ገብረ ሚካኤል አብተዋን ከም ዝበልዎም መለለይ መንነት ፋይዳ ጸጥታን ድሕነትን ምርግጋዝ ዝስርሑ ስራሕቲ ውጽኢታዊ ንምግባር ዝለዓለ እጃመለዎም بفلاي دماز تفرالي مللي مننت بمتقام زفصامو غبنات اب مكلخال زلعل ربحا كم زلو بمغلاص زتحلالخون دوبستس هاغرتن غبنات اب مقصصارون روي جام كم زلو ابريوملوم اب حلوا انسسات زغدامن هافت تفطرون استسالطو سرحتي نعبيت ايكو توريزم مچو كونتات بمفتار ኢትዮጵያ ተወዳዳሪት መባጽሕ ቱሪዝም ክትከውን ከም ዘኽኣልዋ ሚኒስትር ቱሪዝም አፍሊጦም በዓል መዝሕ ሓለዋን እንስሳት ዘገዳም 60 ዓመታት ንህይወት በረኻ ኢትዮጵያ ኣብ ትሕቲ ዝብል መሪ ሓሳብ መርሃ ግብሪ ምጅማር መበል 60 ዓመት በዓል ምስረታ የካይደሎም ሚኒስትር ዴታ ቱሪዝም ስለሺ ግርማ ኣብተዋን እቲ በዓል መዚ ኣብ ዝሓለፉ ዓመታት እንስሳት ዘገዳም ሃፍቲ ተፈጥሮን ስነ ምህዳርን ንምሕላው ሰፋሕቲ ስራሕቲ እናሳለጠ ከም ዝጸንሐም ሓቢሮም ዘሎም ኢትዮጵያ ብሃፍቲ ብዝሃ ቱሪዝም ዝተዓደለት ከም ዝኾነት ብምግላጽ ኣብ ዓውዲ ሓለዋ ዝተሰርሑ ስራሕቲ ንኢኮ ቱሪዝም ሓደሽቲ ዕድላት ከም ዝፈጠሩ ተዛሪቦም
ተመልከቲ ዝርዝር ዜና ድማ ይቅጽል ኢትዮጵያ ከተማታታ ዘመናዊት ንምግባር ዝተፈላላዩ ንጥፈታት ኮሪደር ልምዓት እናሳለጠት ትርከብ እዚ ድማ ዓለም ለኸ ተመክሮ መበገሲ ዝገበረ እንትኸውን መሰረተ ልምዓታት ምስ ቴክኖሎጂ በመውዳድ ከተማታት ነበርተን ምቹዋትን ምዕቡላትን ንክኾና ልዑል ግደ ኣለዎም ኣብዚ ጉዳይ ናዝሬት በሪው ዝርዝር ኣለዋ ተኸታተልና ንበለስ لومن نعزب غزلنا አዲስ አበባ መዲና አፍሪካ መሆና በተግባር ተርኢ በዲጂታልን ቴክኖሎጂን ተደገፈን ንኽብር ደቅ ሰባት ቅድሚት ዓባይ ከተማን ኮይናም እዝን ተንብል ከም በዓል ሲንጋፖርን ዱባይን ዝበላ ዓበይቲ ከተማታት ዓለም ስማርት ሲቲ በመባል ዝፍለጣ ቴክኖሎጂ ምስ መሰረተ ልምዓት በመውዳድ ነበርተን ምቹ ኩነታት በመፍጣረን እዮም ዓለም ለኸ ልምዲ መሰረት ዝገበረ ዝህንጻት ከተማታት በቴክኖሎጂ ዝተሓገዘ ግልጋሎትን ምቹነት ነበርትን ማእኸል ዝገበረ እዩ አዲስ አበባውን ነዚ ዓለም ለኸ ተመክሮ መበገስ ጌራ ካብ ዝነበራ ምስሊ ናብ ዝሓድሽ ገጽታን ትልወጥ ታሪኻ ዘይኮነስ ድኻማን ጎሓፋን በመጋድዮም عرسان اب سمارت سيتي اب تسغاغرلو عبي هنصات تركب አዲስ አበባ اب ቀረባ ተጀመሩ ልማት ኮሪደርውን ናይዝ ህንጻት ዘመናዊ ከተማ መበገስ እዩ በ2050 አብዛኛው አፍሪካዊ አብዛኛው የዓለም ህዝብ የተቀረው እንኳን ገስግሷል የቀረነው እኛንን ከተሜ ይሆናል ኣብ 2050 መብዛሕትኡ አፍሪካዊ ህዝብ ዓለም ከተመታይ ክኸውን ከተማታት ክስፋሕፍሑ እዩ እዚ ዘይተርፍ ጉዳይ ኣብ ኢትዮጵያ ኣብ ህንጸት ከተማታት ልማት ኮሪደር ናምጾ ዘሎ ለውጢ ዘይረኣየ ሓደ ዜጋ ተሃልዩ ብጣዕሚ ዝሕዝን እዩ አዲስ አበባ ጥራሕ ዘይኮነስ ኣብ መላእ እዛ ሃገር እቲ ምንቅስቓስ ዘሎ እዩ እንትንጅምር ሃምብል ቢግኒንግ እዩ ካብ ቢሮ ክንጅምር ኢና ካብ ቀጽሪ መንበሪ ክንጅምር ኢና ካብ አዲስ አበባ እናበልና ክነስፍሑ ኢና ኢልና ብዛእተናዮ ቃል መሰረት ካብ ቢሮ ዝጀመርናዮ እዚ ስራሕ ሕዚ ብዙሓት ከተማታት ናባጽሐ እዩ ህንጸት ስማርት ሲቲ ካብ ጽባቕ ዓይኒ ብዝሓለፈ ምትእስሳር ቴክኖሎጂ ኣብ ግምት ዘእተወ ብፍላይ ኣብዚ ሕዚ ናታነጽ ዘለዉ መሰረተ ልምዓታት ንዲጂታል ግልጋሎት ምቹዋት ኮይኖም ምድላዎም ከተማታት ንቅድሚት ንዝመጹ ዘመናዊ አሰራርሓ ድልዋት ዝገብር እዩ የከተማና መሰረተ ልማት የስማርት ሲቲ ስትራቴጂ የዓለም አቀፍ ተሞክሮች መነሻ ስላደረገ ከተሞቻችንም አሁን ስማርት እንዲሆኑ የምንፈልገው ስትራቴጂ ስማርት ሲቲ ከተማን መሰረተ ልምዓትን ዓለም ለኸ ተሞክሮታት መበገስ ዝገበረ በመዃኑ ከተማታትና ስማርት ንክኾና ንደሊ ንዕኡ ብምርኣዩ በሓፈሻ ዘሎ ተሞክሮ ስማርት ሲቲ ናይ ካልኦት ሃገራት ስታንዳርድ ናባና ንምምጻእ እናስራሕና ኢና እዚ ማለት ግና ፈለማ ካልኦት ሃገራት ዝህብኦ ትርጉም ምስ ዘለዎን ጥቕሚ ሓይሊ ሰብን ፋይናንሳዊ ዓቕምን ዝተተሓሓዘ ስለ ዝኾነ ኣብ ናተን ብርኪኳ ተዘይ በጽሕና ተቀራራቢ ዝኾነ ስራሕ ንምስራሕ ጻዕርታት ናተገበሩ እዮም ከይድ ህንጸት ከተማታት ኣብ ቀጻሊ ምንግልታዕ ነበርቲ ብምንካይን ግልጋሎታት መንግስቲ ብቴክኖሎጂ ኣብ ምዝማንን ናይ ዓርሱ ኣወንታዊ ግደ ይህልዎም አዲስ አበባ ተካይዶ ዘላ ልማት ኮሪደር ነታ ከተማ ካብ ዝነበረቶ ምጭኑናቅ ናብ ዘመናውን ዲጂታል ከተማ ንምቕያር ሓጋዛዩ እዝውን አዲስ አበባ በብርካ አፍሪካ ተወዳዳሪትን ንነበርታ ምቹትን ከተማ ክትከውን ዘኽእል እዩ ዝብል ትጽቢት ይግበረሉ حزرما نمرز أزمك زيناتنا ناخون كنبل بارتات بوليتيكا بأوان غوزغاس مرزا حدنت هاجراو التقمن لعلنان أب زحلو أجندات تخرج كجبر كم زجبا مهران جليسهم أب كتصال ورحي جنبوت كلتشون عصرت شومنتن عم تبرت نزكايد شعاع حفشاو مرزا بارتات بوليتيكا استفرال إسرائيل كرم مدلوات ناوغني ركبو كاوشت زي حدا بارتات بمسارة مانيفيستوم زحازوهم تلمتاتن بوليسيتاتن نمرات حزبي ناي مفلاتن زغبروهم كركراتن يغلصيوم اب اوان قدم مرصا بارتات زغبرو زولو كركر عملكيتو ازيا ززرارو مهران كركر بارتات هاغراو حدنتن طقمن اب زحلو غديات كتكور كم زغباي تغليز زولو شاعي حفشاو مرصان مكياد ببرك هاجر مدلوات እናተወገኑ ይርከቡም ዜጋታት ዝሓረይዎም ከመርጹን ሃገራዊ ግብኦም ክዋጹን
በብ ከባቢኦም ተመዝጊቦም ካርዶም ከወስዱ ከም ዝግባእ ነበርቲ ክልል ዓፋር ርእይቶም ሂቦምሎም በሪሁ ብርሃነ አዘራሪብዎምሎ ተኻቲና እንመለስ ወጣቶች የሚፈልጉትን መሪ ለማምራት ግዴታ ካርድ መውሰድ አለባቸው መናእሰይ ዝደልይዎ መራሒን ክመርጹ አበብ ከባቢኦም ተመዝጊቦም ካርድ ከወስዱ ይግባእ ካርድ ተዘይወሲዶም ዝሓረይዎ መራሒ ክመርጹ ስለዘይኽእሉ ካርድ ብምውሳድ ሃገራዊ ግዴታኦም ክዋጹ ይግባእ ባለሁበት ወረዳ ተመዝግቤያለሁ ኣብቲ ዘለኽዎ ወረዳ ተመዝጊበ ካርድ ወሲደለኹ ናሽናል መታወቂያ ዘለና ተመዝጊብና ኢና እኔ በራሴ በኩል ካርድ ወስጃለሁ አነ በወገነይ ካርድ ወሲደለኹ ፓርቲ ብልጽግና ክመርጽ ተዳልየለኹ አበ ጎኒ ብልጽግና እየም እያንዳንዱ ማህበረሰብ እንግዲህ የዜግነት ግዴታ አለው ብዬ ነው የማስበው ሕድሕድ ሕብረተሰብ ዜግነታዊ ሓላፍነት ኣለዎ ኢለ እየ ዝሓስብ ሓንቲ ካርዲ ንሓደ ዜጋ ናይ ባዕላ ኣስተዋጽኦ ኣለታ ምክንያቱ ድማ ኣነ ዝመረጽክዎ ኣካል ነቲ ሃገር ኮነ ንዓይ ንምግልጋል እዩ ስለዚ ሕድሕድ ዜጋ ሃገራዊ ግዴትኡ ንምውጻእ ክመርሕኒ እዩ ነቲ ሃገር ናብ ልምዓት ከሳግራ እዩ ኢሉ ዝሓሰቦ ናይ ምምራጽ ግዴታ ኣለዎ ኢለ ይሓስብ حز دما زين عدقا يغزل تبصحنت فاينانس نممحاشن مچو ناي نقدي هاهو نمفتارن انا تسرحة كم زركب تقليصوم بيت مخري نقدن زفر محبراتنا أديس أبابا مس منقستاون والقاو سيكتراتن عكارات نقدي بزعبا فاينانساوي تبصحنت انفستمنتن بانال زتا انا كايد يركب عبتي زتا استرخبو وانا كايد اسرع انستيتيوت لمعات انتربرنورشيب إثيوبيا حسن حسين كم زقلصو ኣብታ ሃገር ቁጥሪ ሰብ ሃፍቲ ልዑል እኳ እንተኾነ ናብ ዝሐሸ ምህዞ ንግዲ ዝሰገሩ ሰብ ሞያ ግና ትሑት ምዃኖም ተዛሪቦም ዘሎም ፕሬዚዳንት ቤት ምኽሪ ንግድን ዘፈር ማሕበራትን አዲስ አበባ ወይዘሮ ዛሃራ መሐመድ ብግደን ተበጻሕነት ፋይናንስ ዘይምህላው ኣብ ማሕበረሰብ ንግዲ ማሕነቆ ኮይኑ ይርከብ ክብላ እንገሊጸን ተመልከት ሕዚ ድማ ናብ ዜና ወጻኢ ከስገረኩም ኣብ ኢራቅ ኣብ ጀልባ ብዝተጸምደ ቦምባ ኣብ ልዕሊ ክልተ ነዳዲ ዝጸዓና መራኽብ መጥቃዕቲ ከም ዝተፈጸመ ኩባንያታት ወደብ ኣፍሊጡሎም ኣብታ ሃገር ኣብ ከተማ ባስራ ብዝተፈጸመ መጥቃዕቲ መርከባት ብሓዊ ከም ዝተቃጸላን ህይወት ሓደ ሰብ ምሕላፉን ወደባት ኢራን ዘመሓድር ኩባንያ ገሊጹ እዩ እቲ ሓደጋ ስዒቡ ኣብ መራኽብ ዝነበሩ ህይወት 25 ሰባት ምድሓን ከም ዝተኻለን ካልኦት ሰባት ንምድሓን ድማ ኣብ ዓለሻ ከም ዝተዋፈሩን ንሓደ በዓል ስልጣን እቲ ኩባንያ ብምጥቃስ ሮይተርስ ጸብጺብሎም ድሕሪቲ መጥቃዕቲ ነዳዲ ኢራቅ ዝጸዓና መራኽብ ሙሉእ ብምሉእ ምንቅስቓሳት ጠጠው ምባሉ ተገሊጹ تملكتي مع زينا قدمي مزامنا قند زيناتات زعلته كزخاخركم ربحا هاجرن حزبن محلاو مراقب تحفاش بتخرت كسر حي قبا قبلو معازة طبابات دياقون دانيال كبرت تزاريبهم ኢትዮጵያ ከተማታታ ዘመናዎት ንምግባር ዝተፈላልዩ ንጥፈታት ኮሪደር ልምዓት እናሳለጠት ከምትርከብ ተገሊጹ ካብ ዜና ወጻኢ ኣብ ኢራቅ ኣብ ጀልባ ብዝተጸምደ ቦምባ ኣብ ልዕሊ ክልተ ነዳዲ ጸዓና መራኽብ መጥቃዕቲ ከም ዝተፈጸመ ኩባንያታት ወደብ ኣፍሊጦም باركست ملكتي مع زينة بزيزازم سلام كتالكم عزينا نمسكن سلام